በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን ህዝበ ክርስቲያን ከመይ ውዒልኩም? አነ እግዚአብሔር ይመስገን ክብር ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ታሕሳስ ዕለት 23 ቅዱስ ጊዮርጊስ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል ፍጹነ ረድኤት ማር ቅዱስ ጊዮርጊስ እዩ። በረኸትን ረድኤትን ናይ ሊቀ ሰማዕታት ቅዱስ ጊዮርጊስ ምስኩላትና ይኹን አሜን። ከምኡውን ዓመታዊ በዓል ናይ ልበ አምላክ ነቢይ እግዚአብሔር ቅዱስ ዳዊትን ናይ ኩሎም ቅዱሳንን እዩ። በረኸቶም ይሕደረና። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ልሳን አንደበት ኩንኒ እንኳዕ ድማ ናብ ጻድቅ ለዋህን ልበ አምላክን ቅዱስ ዳዊት ንጉሰ ዓመታዊ ናይ ዕረፍቲ በዓል ብሰላም ኣብጽሐና ኣብጽሐኩም አሜን። ቅዱስ ዳዊት ልበ አምላክ ቅዱስ መጽሓፍ ከምዚ ይብል እግዚአብሔር ንዳዊት ከምዚ ዝስዕብ ኢሉ መሓለሉ ንዝመሓለውን ኣይክተዓስን እዩ። ሓደ ካብ ደቅኻ ኣብ ዝፋንካ ክቕምጥ እየ ንሱ ድማ ብድሕሪኻ ክነግስ እዩ። ውልድካ ኪዳነይን ነቲ ዝሃብክዎም ትእዛዘይን እንተሓለዉ ውልዶም ድማ ኣብ ዝፋንካ ተቐሚጦም ንሓዋር ክነግሱ እዮም ይብል። መዝሙረ ዳዊት መዝሙር 131 ካብ ፍቕዲ ክሳብ 11 ማለት እዩ። ንእግዚአብሔር ምጥዓስ ኣሎ ማለት ኣይኮነን። ቅዱስ ዳዊት ዘጣዕስ ፍጹም ፈታዊኡ ምዃን ንኽገልጽ ኢሉ እዩ ደኣ እምበር ጎይታ ንቅዱስ ዳዊት ባርያይ ረኺበዮ ብቅዱስ ዘይተይ ቀቢአዮ ሓይለይ ኩሉ ግዜ ምስኡ ክኸውን እዩ ቅልጽመይ ከዓ ከበርትዖ እዩ ከፍቅሮን እሙን ክኾኖን እየ ይብል ኣብ መዝሙረ ዳዊት ምዕራፍ 88 ፍቕዲ 20 ኢሉ ክዛረብ ሰሚዕና ብጣዕሚ ያደነቕና። ከምቲ ናይ ኣምላኽ ልቢ ኮይንካ ምርካብ ክንደይ ይረቅቕ ማዕረ ክንደይ ከይረቅቕ ነዚ ኣንክሮ ይግባእ። ጎይታ ድማ ቅጽል ኣቢሉ ሓንቲ ነገር ብቅድስናይ ምሒለ እየ ንዳዊት ብሓሶት ኣይዛረቦን እየ ይብል። ኣቤት ኣቦና ዳዊት ክብሪ ናይ ክብሪ ውዳሴን ስግደትን ንዓኻ ብጸጋ ይግባእ ንብል አሜን። ንነቢ ጽድቂ ቅዱስ ዳዊት 7 ሃብታት ክህልዎ ከሎ እዚኦም እዮም። ሃብተ ትንቢት፣ ሃብተ መንግስቲ፣ ሃብተ ክህነት፣ ሃብተ በገና መዝሙር፣ ሃብተ ፈውሲ፣ ሃብተ መዊዕ ወይ ከዓ ናይ ምጽዋት ሃብቲ፣ ሃብተ ሓይል ተባሂሎም ይጽውዑ። 7 ኣስማቱ ድማ ጻድቅ፣ የዋህ፣ ንጹህ፣ ብእሲ እግዚአብሔር፣ ነቢየ ጽድቅ፣ መዘምርን ልበ አምላክን ተባሂሎም ይጽውዑ። በረኸቱ ይሕደረና። ልደቱ ልበ አምላክ ቅዱስ ዳዊት ስለ ልደቱ ክዛረብ ከሎ እስመናሁ በኃጢአት ተጸነስኩ ይብል መዝሙረ ዳዊት መዝሙር 50 ፍቕዲ 5። ኣቦታት ከም ዝነገሩና ንቅዱስ ዳዊት ኣቦኡ እሰይ ካብ ነገደ ይሁዳ ወዲ ኢዮቤድ እዩ። እሰይ ንሰበይቱ ሰሊብ ሓደ ጎበዝ ብዓይኒ ዝሙት ክደልያ ተመልኪቱ ነበረ። ስለዚ ሓደ መዓልቲ ናብ ጉዕዞ ከይደ ኢሉ ግን ነቲ ጎበዝ መሲሉ ተመሊሱ ምስኣ ሓደረ። በታለይቲ ድማ ቅዱስ ዳዊት ስለ ዝተጸንሰ ቅዱስ ዳዊት ከምዚ በለ ካብታ ኣደይ ዝጸነሰትኒ መዓልቲ ኣነ ሓጢአተኛ በደለኛ እየ በለ። ዕብየት ቅዱስ ዳዊት ካብ ህፃንነቱ ጀሚሩ ጸጋ መንፈስ ቅዱስ ዝሓደሮ ነበረ። ህፃን ከሎ ብጓስነት ኣባጊዑ ኣይተንክፍን ነበረ። ንኣንበሳ ብጉስጢ ንድቢ ብእግሪ ንነብሪ ብጉያ ንዝሓዝዎ ይሕድጎም ነበረ። ብውሕዱ ኣብ ጓስነት ስለ ዝተኣመነ ንእስራኤል ጓሳ ክኸውን ተመረጸ። ምቕባእ እግዚአብሔር ንሳኦል ምስ ነዓቆ ካብ ማእከል ደቂ እሰይ ከም ልበይ ንዝኾነ ቀቢእኻ አንግሰለይ ምስ በሎ ነቢ ሳሙኤል ናብ ቤተልሔም ኣተወ። ኣብኡ ድማ ካብ ኤልያብ ክሳብ ኣሚናዳብ ንሸውዓትኦም ደቂ እሰይ እንተፈተነ ኣይኮነሉን። ንነቢ ሳሙኤል ቅዱስ ሚካኤል ስለ ዝሓበሮ ግን ካብ ጓስነቱ ዳዊት ተጸውዐ። ገና ካብ ርሑቕ ክመጽእ ከሎ ግን እቲ ዘይቲ ኣብዩ ዝነበረ ቀርንን ቦግ ኢሉ ተኸፍተን ፈልሐን። ኣብ ናይ ቅዱስ ዳዊት ርእሲ ድማ ከም እሳት ፈልሐ።
ብናይ ኣምላኽ ምርጫ ድማ ኣብ 12 ዓመቱ ንጉስ ተባሃለ። ዳዊትን ጎልያድን ኢሎፍላውያን ብጸላእትነት ኣብ ዝተለዓልዎም ጊዜ ጎልያድ ዝብልዎ ናይ ጌት ሰብ ንእስራኤል እንዳጨነቐ ን40 ዓመታት መዓልትታት ይቀንዩ ነበረ። ንናይ ኣምላኹ ስምን ክብርን ዝቐንእ ቅዱስ ዳዊት ግን ብድፍረት ገጢሙ ብናይ ፈጣሪ ሓይሊ ብጸጸር ደርቢዩ ኣሸንቢቡ ግን ንቅዱስ ዳዊት ገና ንእሽቶ ጎልያድ ድማ 6 ክንዲ 3 ሜትር ዝነውሕ ሰብ ነበረ። ስደት ቅዱስ ዳዊት ንጉስ ምእንቲ ክኸውን ተቐቢኡ ዙፋን ኣይተጸበዮን። ኣብ ክንዲ ንጸላኢኦም ቀቲሉ ዘድሓነሎም ንሳኦል በገና እንዳደርደረ ስለ ዝፈወሶን ክቕተል ተደለየ። ፈጣሪኡ ምስ እንተዘይነብር መቐተልዎ ነይሮም። ንሱ ግን ን18 ዓመታት ብትዕግስቲ ተሰደደ። ንብዙሕ ጊዜ ድማ ንጸላኢኡ ሳኦል ኣብ ጽቡቕ ስፍራ ረኺብዎ ግን ብምሕረት ገደፎ። በዚ ለዋህነቱ ድማ ኣብ ብሉይ ኮይኑ ንጸላእትኩም ኣፍቅሩ እትብል ሕጊ ፈጸማ። ንግስና ቅዱስ ዳዊት ናይ ስደት ዘመኑ ምስ ፈጸመ ሳኦል ሞተ። ወላ እኳ ጸላኢኡ እንተሞተ ቀታሊ ሳኦል ኣነ እየ ንዝበለ ተበቂሉ ቀታለ። ስለ ጸላኢኡ ድማ ኣልቀሰ። 30 ዓመት ምስ ኮኖ ነጊሱ 7 ዓመታት ኣብ ኬብሮን ን33 ዓመት ኣብ ኢየሩሳሌም ጽዮን ንህዝበ እግዚአብሔር ሓለወ። ኣብ ዘመኑ ድማ ንጸላእቱ ኩሎም ብዓወት ሰዓሮም። ብኢዱ እውን ኣቤሰሎም ምስዳዱ ብጣዕሚ ብሳሚ ወልደ ጌራ ምጽራፉ ተዓገሰ ይቕሬታ ብሳሚ ወልደ ጌራ ምጽራፉ ተዓገሰ። ንስሓ እዚ ቅዱስ ንጉስ ኩሉ ነገር ዝተውሃቦ ኣቦ እዩ። ኩሉ ህይወቱ ድማ ንዓና ትምህርቲ ቤት እዩ። ሰብ እይሞ ንሰበይቱ ኦርዮ ይሕዲጉ ንኦርዮ ኣቕቲልዎ ነበረ። ነዚ ጉዳይ ነቢይ ናታን ብምሳሌ ምስ ነገሮ ፍጹም ተጣዓሰ። ማቕ ለቢሱ ሓመድ ነስኒሱ ኣልቀሰ። ንመሬት ድማ ብንውዓቱ ሓረሳ። ሓረግ ክሳብ ዘብቁል ድማ ኮነ። እግዚአብሔር ድማ ንስሓኡ ተቐቢሉ ብኽብሪ ልዕል ኣበሎ። ብንስሓ ንእትርከብ ጸጋ ድማ ምሳሌ ኮነ። በረኸቱ ይሕደረና። ነቢይነት ኣብ ናይ ቤተ ክርስቲያን ትምህርቲ ክንደ ቅዱስ ዳዊት ዝኣክል ነቢይ ምስጢር ዝበዝሓሉ ኣይተረኽበን። ቅድሚ ዓለም ከምዚ ነበረ ኢሉ ድሕሪኡ ካብ ስነ ፍጥረት ክሳብ ዳግም ምጽኣት ዝተዛረበ ንሱ እዩ። ስለ መላእኽቲ፣ ነቢያት፣ ሃዋርያት፣ ጻድቃን፣ ሰማዕታት፣ ደናግልን መነኮሳትን ምዝራብ ይድነቕ እዩ። ስለ ድንግል ማርያምን ስለ መድኃኒና ኢየሱስ ክርስቶስን ኣመሊኡ ኣስፊሑ ተዛሪቡ እዩ። 150 ምዕራፋት ኣብ ዘለዎ መጽሓፍ ትንቢቱ ሓላፍነትን ዝሓለፈ መጻእን ንምልከት። ኣሜን። ስለዚ ድማ ኣበው ኣልቦ ምስጢር ወኣልቦ ትንቢት ዘይተናገረ ኣቡነ ዳዊት ይብሉ። መዝሙር እዚ ቅዱስ ነቢይን ንጉስን ብጣዕሚ ዝፍለጥ ብዝማሬኡ እዩ። ንባዕሉ በዓል 10 ኣውታር ንመዘምራኑ ድማ በዓል 8 ኣውታር በገና ቀሪቡ ንፈጣሪኡ የመስግን ነበረ። 24 ሙሉእ ስብሃት እግዚአብሔር ምእንቲ ከይቋረጽ 288 መዘምራን ብናይ ኣሳፍ መራሒነት መዲቡ ነበረ። ንባዕሉ ብፍጹም ተመሲጡ መዓር እንዳጣዓሞ ንእግዚአብሔር የመስግኖ ነበረ። ቃላትካ እምብዛ ጥዑም እዩ ከም ዝብል ናይ ዳዊት መዝሙር ንኣጋንንቲ ዓብይ ጸላእ እዩ። ቅዱሳን መላእኽቲ ድማ ብናይ ዳዊት ቅዱስ መዝሙር ይዝምሩ። በዘቦቱ ይሰብሑ ሰማያውያን ወምድራውያን ከም ዝብል። ዳዊትን ጽዮንን ቅዱስ ዳዊት ንጽዮን ሃኒጹ ጽላተ ኪዳን ኣምጻላ። ንናይ ኣምላክ ያዕቆብ መሕደሪ ክደሊ ድማ ካብ ድቃስ ተኸልከለ። ንናይ ፈጣሪኡ ፍቓድ ክሓትት ስው ድማ ስዋኤ እንተኣተወ ኣኮ እንዘ ዘትነድቅ ሊተ ቤተ ንስኻ ዘይኮንካ ወድኻ እዩ ዝሰርሓለ ይበሎ። ኣተሓሒዙ ድማ ናይ ምስጢረ ስጋዊ ነገር ምስ ገለጸሉ ናሁ ሰማዕናሁ ብኤፍራታ እነሆ ኣብ ኤፍራታ ሰማዕናዮ ክብል ተዛረበ። ናይ ኪዳኑ ጽላት ጽዮን ካብ ናይ ኣቢዳራ ቤት ምስ መጸት ኣብ ዙፋን ወሪዱ ምስ ተራ ህዝቢ
ድማ ተሓዊሱ ብበገናን ብመሰንቆን ዘመረ ስለ ፈጣሪኡ ክብል ንኽብሩ ገደፈ ካብ ዳን ክሳብ ቤልሳቤህ ዝገዝእ ሓያል ንጉስ እንከሎ ኣብ ቅድሚ ጽዮን እንዳወደቀ እንዳተንሰአ እንዳተዓጠቀ እንዳፈትሐ ክዝምር ከሎ ሰበይቱ ሜልኮል ንዓቐቶ እግዚአብሔር ግን ልዕል ኣበሎ ክብረ ዳዊት እግዚአብሔር ስለ ዳዊት ክብል ንኢየሩሳሌም ብዙሕ ግዜ ኣድሒንዋ እዩ ንሰሎሞንን ሕዝቅያስን ነገስታት ይቕረእ ዝበለሎም ስለ ፈታዊኡ ስለ ዳዊት እዩ ናይ ሓዲስ ኪዳን ናይ መጀመርታ ቃል ወዲ ዳዊት እትብል እያ ማቴዎስ ምዕራፍ 1 ፍቕሪ 1 ጎይታና ወልደ ዳዊት ክበሃል ስለ ዝፈተወ ከምኡውን ባዕሉ ኣነ ናይ እሰይ ሱሩን ናይ ዳዊት ዘርእን እየ ክብል ተዛረበ ራእይ ምዕራፍ 22 ፍቕዲ 16 ዕረፍቲ ዳዊት ነቢ ጻድቅ ልበ ኣምላክ ቅዱስ ዳዊት ንእስራኤል ኣርና 40 ዓመታት መሪሑ ኣረገ እንታይ ደኣ እዚ ሓያል ናይ እግዚአብሔር ሰብ ቀልጢፉ ኣሪጉ እንተበሉ ካብ ጽንዓት ገድሊ ሰውነቱ ተቐጥቂጡ ስለ ዝነበረ ከምኡውን ሓደ መዓልቲ ስለ ህዝቢ እስራኤል ቤዛ ምእንቲ ክኾኖም ኣብ ቅድሚ ቀዛፊ መልኣኽ ቆይሙ ስለ ዝነበረ ሰውነቱ ደኸመ በዚ ግዜ ድማ ንወዱ ሰሎሞን አንጊሱ ኣብ 70 ዓመቱ ቅድሚ ልደተ ክርስቶስ 1000 ዓመት በዛ ዕለት ዓረፈ በረኸቱ ይሕደረና ዳዊት ኣብ ሰማይ ኣብ ራእይ ጎርጎርዮስ ከም ዝተጻሕፈ ንቅዱስ ዳዊት ኣብ ሰማይ 99 ነገደ መላእክቲ ከቢቦሞ የመስግን ካብ ናቱ ዝማሬ ግርማ ዝተለዓለ ድማ ናይ ሰማያት ግዘፎም ይናወጽ ኣብ ገድለ አቡነ ኪሮስ ከም ዝተጻሕፈ ድማ ቅዱሳን ነፍሶም ካብ ስግኦም እትፍለ ብናይ ዳዊት በገና ጣዕመ ዝማሬ እዩ ኣብ ነገረ ማርያም ትምህርቲ ድማ ናይ ቅዱስ ልበ ኣምላክ ቅዱስ ዳዊት ቤቱ ኣብ ትሕቲ ናይ ልዑል ኣምላኽ መንበር እዩ ስለ ቅዱስ ዳዊት ካብዚ ንላዕሊ መጻሕፍቲ ብዙሕ እዮም ዝብሉ ክብሩ ከዓ ዓቢ እዩ ብሓቂ ብዘይ ሓሶት ንቅዱስ ዳዊት ክብርን ምስጋናን ይግብኦ ኣምላከ ልበ ኣምላክ ቅዱስ ዳዊት ስለ ዝኸበረ ቃል ኪዳኑ ይምሓረና ካብ ንጹህ ኣምልኾኡ ይኽፈለና በዚሑ ካብ ዝተረፈ በረከቱ ድማ ኣይፈለየና ኣሜን ከምኡውን ኣባ ጢሞቴዎስ ቁኑዓት ዝኾኑ ወለዱ ናይ ቤተ ክርስቲያን ትምህርቲ እንዳምሃሩ ይዕበይዎ ኣብ ዝዓበየ ግዜ ድማ ንዓለም ንዒቑ መንኪሱ ገዳም ብምእታው ብተጋድሎ ምንባር ጀመረ ንኣጋይሽን ጾሞም ንዝሓደሩን ምእንቲ ክምግቦም ድማ ኣብ ጥቓ እቲ ገዳም ክነብር ፈተወ ንነዳያን እንዳመገበ ድማ መንፈሳዊ ተጋድሎኡ እንዳጸንዐ 5 ዓመት ዝኣክል ምስ ነበረ ናይ ጽድቂ ነገር ጽልኢ ዝኾነ ሰይጣን ብቕንዓት ተላዒሉ ናይ ኢድ ስራሕ ምእንቲ ክትገዝ ንሓንቲ ጋለሞታ ሰበይቲ ናብኡ ኣምጽኣ ንሳ ድማ ናብ ኣባ ጢሞቴዎስ ካብ ምምላሳ ዝተለዓለ ናይ ሓጢኣት ፍቕሪ ሓዲርዎም ኣብ ግዜ መብልዕ ሓቢሮም ዝምገቡ ኮኑ ድሕሪኡ ምስኣ ኣብ ሓጢኣት ወዲቑ ኣብ ውሽጢ ናይ ሓጢኣት ስራሕ 7 ወርሒ ዝኣክል ነበረ እግዚአብሔር ንኽልቲኦም ስለ ዘይደርበዮም ኣብ ዕለተ ምጽኣት ኣብ ቅድሚኡ ዝቆሙ ምዃኖም ኣዘከሮም ድሕሪኡ ኣባ ጢሞቴዎስ ተላዒሉ ጭቕጭቕ ናብ ዝበለ ጫካ ኣትዩ ኣብኡ እንዳተጋደለ ንብዙሕ ዘመን ነበረ እግዚአብሔር ድማ ጥዕምቲ ዝኾነት ናይ ማይ ምንጭን ተምርን ቀረበሉ ንዓኣ እንዳተመገበ ብተጋድሎ ክነብር ከሎ ሰይጣን ደጊሙ ብቕንዓት ተላዒልዎ ኣጨናቒ ናይ ከብዲ ሕማም ኣምጻኣሉ እሞ ኣባ ጢሞቴዎስ ካብ ጽንዓት እቲ ሕማም ዝተለዓለ ብግንባሩ ናብ ምድሪ ተደፊኡ ዝወደቐ ኮነ በዚ ግዜ ድማ ንነፍሱ ኦ ነፍሰይ እዚ ናይ ስራሕ ክዮ ሓጢኣት ፍረ እዩ እሞ በዚ ደውየ ሕማም ተዓገሲ ይብላ ነበረ ኣብዚ ውሽጢ ኣጨናቒ ሕማም ኮይኑ ድማ ን4 ዓመት ነበረ ድሕሪ 4 ዓመት መሓርን ይቕረ በሃልን ዝኾነ እግዚአብሔር ንኣባ ጢሞቴዎስ መልኣኹ ለኣኸሉ እሞ እቲ መልኣኽ ድማ ንከብዲ ናይ ኣባ ጢሞቴዎስ ብኢዱ ዳሰሶ ንጎኒ ድማ ብኣጻብዕቱ ሰንጢቑ ብጭጉራኡን ከብዱን ኣጽረየሉ ድሕሪኡ ናብ ቦታኡ መሊሱ ከም ዝቀደመ
أتححزو أدحان أمو إنه حجي طعي كونكا دقيمكا أي تبدل كابزي زخف كيبت حكا بلو أبا تيموثيوس دما أب برخا إنا تقادله 4 عامت نبرا قدميو أب قدام 17 عامت أب بعتي 10 عامت نبرا أبزن زمانات دما كاب لبسي عريقو نبرا ناي رؤسو ጸጉሪ دما بقدميون بدحريون شفينو نبرا سلازي أغلقلتون تقادلون أملخوتون دما ناي دور أراويت كساب زسجدلو ناي إجروس أبل دما كساب زلحسلو إግዚአብሔር ዓቢ ጸጋ ሃቦ أغلقلتو فتصيمو دما بسلام عرفه راديت بركتو يحضرنا بصلوتي محارنا أمين كمون قدسان أبا ساميئيلن أبا سمعونن أبا جبريئيلن سخبرو قدسان أبوتاتنا أبا ساميئيل أبا سمعون أبا جبريئيل أبا ساميئيل استبهاله إزي قدس بحتاو خوينو قرطامي أب تبهال هاجر زنبر كونه أو دما أقرافوس ناي زبهال سماعت عاصم ስለዝነበረ ካብኡ በረኸት እንዳተቀበለ እንዳተሳለመ ይነብር ነበረ ሰሊባ ዝበሃል ሓደ መኮንን ከዓ ነበረ ንዑ ድማ ስምዖን ዝበሃል ቆልዓ ኣለዎ ወዱ ድማ ንሞት ዘብቅዕ ጽኑዕ ሕማም ሓመመ እሞ እዚ መኮንን ንወዱ ምእንቲ ክጽልየሉ ናብ ኣባ ሳሙኤል ለኣኸ ነገር ግን ኣባ ሳሙኤል ምስ መጸ እቲ ቆልዓ ሞይቱ ጸንሖ ኣባ ሳሙኤል ድማ ብጸሎቱ ካብ ሞት ኣተንስኦ ወዱ ስምዖን ድማ ካብ ሞት ምስተንሰ ናይ ኣባ ሳሙኤል ወዲ መዝሙር ኮነ ክልቲኦም ድማ ብሓባር በተጋድሎ ነበሩ ቅዱስ ስምዖን ማይ ክቀድሕ ክኸይድ ከሎ ሰይጣን ዕትሮኡ ወይ ከዓ እንስራ ሰበረሉ ኣቦ ድማ ካልእ መቅደሒ እንተሃቦ ንዑ እውን ሰበረሉ ዝተኣዘዘ መልኣኽ ተገሊጹ ድማ ናብ ካልእ ቦታ ከይዶም ቤተክርስትያን ምእንቲ ክሰርሑ ኣዘዞም ንጉስ ኣንስታሲዮስ ድማ ነቲ ቤተክርስትያን ሰረሓሎም ንሶም ድማ ንመነኮሳትን ንነዳያንን መንበሪ ዝኸውን 500 መንበር ቤት ሰርሑ ኣባ ሳሙኤል ኣብ ዝዓረፈ ግዜ ንመነኮሳት ደቁ ናብ ኣባ ስምዖን ኣረኪቡ ብሰላም ዓረፈ እቶም መነኮሳት ድማ ክሳብ 12000 ዝኾኑ በዝሑ ኣባ ስምዖን ድማ ብዝግባእ ይመርሖም ነበረ ኣብቲ ዘመን ድማ ትንሳኤ ሙታን የለን ዝብል ሰይጣን ኣብ ልቡ ዝሓደሮ ሓደ መናፍቕ ተለዓለ ኣባ ስምዖን ድማ እንተመሃሮን ዘይምለስ ኮነ ኣባ ስምዖን ድማ ኣብ ዝሞተ ሰብ ጸልዩ ነቲ ምውት ኣተንሲኡ ከም ዝምስክር እንተገበሮ ሕጂ እውን ኣይኣምንን በለ ድሕሪኡ ኣባ ስምዖን ናብ እግዚአብሔር ምስ ጸለየ እሳት ካብ ሰማይ ወሪዱ ነቲ መናፍቕ ኣቃጺልዎ ክፉእ ኣማውታ ሞተ ኣባ ስምዖን ድማ ኣገልግሎቱ ፈጺሙ በዛ ልሙዓንቲ ዕለት ብሰላም ዓረፈ ድሕሪ ኣባ ስምዖን ድማ ኣባ ገብርኤል ተሸይሙ ንመነኮሳት ዝሕሉ ጓሳ ኮነ እዚ ቅዱስ ድማ ምግባሩ ዝወቀበ ሃይማኖቱ ዝሰመረ ብትሩፋቱ ብተጋድሎኡ ድማ ዝቐንዐ እዩ ብዙሕ ኣደናቂ ተኣምራት ድማ ዝገብር ኮነ ካብ ዕለታት ሓደ መዓልቲ ድማ እቶም መነኮሳት ንእንጀራ መብኮዒ ዝኸውን ብጣዕሚ ዓቢ ዝኾነ ኣብ እምኒ ደንጎላ ዝተሰርሐ ክፉት ናብ ገዳም ከእትዉ ክብሉ ካብ ክብደቱ ዝተለዓለ እምቢ በሎም ከበዶም እሞ ኣባ ገብርኤል ድማ በዚ ግዜ ኣብቲ ገዳም ንዘለዉ ኩሎም ወፂኦም ምእንቲ ክሕግዙ ብቃሎም ኣብ ዝኣዘዙ ግዜ 10,000 ሰባት ካብ ምውታን ተንስኡ ኣባ ገብርኤል ድማ ነዚ እዩ ንዓኹም ዘይኮነ ነዞም ብሂወት ዘለው እየ ኢለ ምስ በሎም ብቅጽበት ናብ መቃብሮም ተመለሱ ካብ ዕለታት ሓደ መዓልቲ ድማ ሓደ ሰብ ብዙሕ ንዝኾነ ወርቁ ምስ ሓደ መነኮስ ብሓደራ ኣቐሚጡ ናብ ርሑቕ ሃገር ከደ እዚ ሰብ ድማ ኣብ ዝተመለሰ ግዜ እቲ መነኮስ ንወለ ሓደ ከይነገረ ብሞት ዓሪፉ ረኸቦ ናይቲ መነኮስ ረድእ ድማ ኣቡኡ ኣብ ዘቐመጦ ቦታ ከም ዘይነገሮ ኣረድኦ ድሕሪኡ ኣባ ገብርኤል ናብቲ ናይ ዝሞተ መነኮስ መቃብር ከይዱ ነቲ መቃብር ስለቲ ወርቂ ሓተቶ እቲ ዝሞተ መነኮስ ድማ ነቲ ወርቂ ዘንበረሉ ቦታ ንኣባ ገብርኤል ነገሮሞ ወሲዱ ናብቲ ዋና ሃቦ እቲ በዓል ወርቂ ድማ ብጣዕሚ እንዳድነቐ ንወርቁ ተቐቢሉ ብሰላም ከደ ናይ ጻድቃን ናይ ቅዱሳን ኣቦታትና ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን
ታሕሳስ 23 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዳዊት ልበ ኣምላኽ ነቢየ እግዚአብሔር፣ ኣባ ጢሞቴዎስ ገዳማዊ፣ ኣባ ሳሙኤል ጻድቅ፣ ኣባ ስምዖን ጻድቅ፣ ኣባ ገብርኤል ጻድቅ፣ ኣባ ይስሐቅ ጻድቅ። ወርሓዊ በዓላት ድማ ቅዱስ ጊዮርጊስ ሊቀ ሰማዕታት፣ ነቢየ ጽድቅ ቅዱስ ሰሎሞን ንጉሰ እስራኤል፣ ቅዱስ ዳንኤል ነቢይ። ኣሜን። ዝወደቐ ዝነጠበ ካባናባ ካብ ዜማ ኩሉ ብኣፈ ቅዱሳን ትጓሃን መላእክቲ ተኣርመለይ በረኸት ረድኤቶም ናይ ኩሎም ይሕደረና ካብ ፍቕሪ ቅዱሳን ኣይፍለየና። ኣሜን ወኣሜን ይበሉ ኩሎም መላእክቲ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ዘመንሱት አላ ድኅነነ ወባልሐነ እምኩሉ እኩይ መዚአከ እቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስቶ ብሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይለነ ኃጣውኢነ ተማኅፀነብኪ መክራንኪ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኮን